سلام کمی لحوم هت آن دهان دیهم ازی بنای سلوست و دکی گذت سوا سمنا و مدبیو نه خون هت آن تی دکمی زوال نیم مدبات حیز نال کم کاری نال لنا سلام کتال بلو هت آن حجی به هت آن مزمور کار بل نیو مسوم حاضر نان زمین زماری ملاقاتی اسمارنا. هت سنت. کاب زادت سیلنا هست سنت صحف کار بل نیو سنیلا نکاتاتن. ما آب و ود منتس کدوس فهر املاک آمین. فت را آشرب زبیل کار نیگر کار خوون کلو نیکلیت کار وحدت ایو. آرت مالد حق نیات خزبله دکس مالد دما من کدیو حیمانت مالد ایو. به حد گنا کنم ببا کلنا آرت را خزبیل سیامی هبنا. ترکم مکا حق انیا تخزبله من کدی وای حق انیا حیمانت مارد ایوم حتات انتهاون تخزبله نیک ادم من کدی عناید مغان حتتو بعد ما رسو نفسهم عرفتی کترخوی اخو تین بیت ارمیاس مرفتی چه کتر عصو شدشتا تو حدا مالد تو حدا کب زبلنای دیز کسس تو سده کخوون کلا ترکمو کالن سکان تو حدا حدا کنه مالت ایو کاز سبحاله زبهر ود خوون کلا سگا سبحاله که قدس دنگل مریم ایا ملوکوت کاب دنگل مریم کاب سگا سگا کم نفسا نفسی وسیدو تو حدا کاب کلتا اکار حدا اکار کاب کلتا بحری حدا بحری کنه بتو حدا کبر مالت ایو بتا از گاه کنست اگر حق ان ملی واقع آبان حداره انگل یوحناس معرف حداره کس به عصت ربعته قدسان حواریا کریستیان زبل سمت جمرتا آب انتوکیا زبهال باتا کن زرکه بود فلت ادا نم جمری بد کریستیان سهانت صلیب زیاسن اسرائیل دهانت ادم آگوی تا ایس کرسوس خون کلا بات ادم آب فلیپسیوس ایو تابید کسیان مستحان از اب قدس قدسان لنگ ماریم سم گمت سمیت فلترو حمله از چعت لیکه ماریم قدس گبری انتون به امتون سانعون یس کرسس املخ عین کهدن نوی اینا نمالخ بمبر بزح مکار استقبلو قدس ایالو تا حسان کی کسین نو آم زدحان لوم کسی عمتو بعد
كمسخانة تفطر سبحانك إغزابهير ولواتشتو دنقل ونمسكال كبور آمين. በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ቀኒኹም ዞም ደቀይ ከመይ ለኹም ድሓንዲኹም ስድራ ቤትኩም ከመይ ለው ግድም ዞም ደቀይ እወ እግዚአብሔር ዝተመስገነ ይኹን። ኩሉ ግዜ ስም ኣምላኽ እንዳፀዋዕና ክነመስግን ይዝግባአና መመስግን ቲ ክንከውን ይዝግባአና። ከመይ ውእልኩም ከመይ ለኹም ከመይ ቀኒኹም ክብሉና እንከሎ ሰባት እግዚአብሔር ዝተመስገነ ይኹን እንዳበልና ስም እግዚአብሔር ክንፅውዕ ይዝግባአና ዞም ደቀይ ግርም በሉ ንሎም ኣንቲ ከምቲ ኣብ ዝሓለፈ ግዜ ቆፀራና ንሎም ድማ ፍልይ ዝበለ ታሪክ ሒዘልኩም መፅእ ኣለኹ ዞም ደቀይ እዋ ንሎም ዝነግረኩም ከምዚ ኸማኹም ዕድመ ንእሽተ ህፃን ዝነበረ ግን ብሰማዕትነት ዝዓረፈ ንእግዚኣብሔር ዘስመረ ብዛዕባእቲ ህፃን ቂርቆስን ኣዲኡ ቅዱስ እየሉጣ እዩ ዝነግረኩም ዞም ደቀይ ኣስተብህሉ ፅን ኢልኩም ዳኣስሙ ዞም ደቀይ። እቲ ታሪክ ነዚ ይመስል። ኣብ ኣንጌቤን ዝበሃል ኣዲ ዝነብሩ ዝነበሩ እየሉጣ ዝተባሃለት ቅድስት ኣደን ከምኡ ድማ ወዳ ህፃን ቂርቆስ ዝበሃሉ ነበሩ። እዞም ቅዱሳን እዚኣቶም ንእግዚኣብሔር ዘምልኹ ንእግዚኣብሔር ዘገልግሉ ፈሪሓ እግዚኣብሔር ዝነበሮም እዩ። ቅድስት እየሉጣ ንእግዚኣብሔር ተመልክ ንእግዚኣብሔር ተገልግል ዝነበረት ቅድስት ኣደ ስለ ዝነበረት ንወዳን ህፃን ቂርቆስ ድማ ፅቡቅ ጌራ ፈሪሓ እግዚኣብሔር ክሓድሮ ንእግዚኣብሔር ዘምልኽ ንእግዚኣብሔር ዘፍቅር ህፃን ጌራ ኣዝያ ፅቡቅ ጌራ ትምህሮ ነበረት። እወዞም ደቀይ ንወለድኹም ድማ ፈሪሓ እግዚኣብሔር ንክሓድረኩም ብዛዕባ ኣምልኮት እግዚኣብሔር ክትፈልጡ ወ ንገሩና መሃሩና እናበልኩ ክትሓትዎም ክትውከስዎም ኢኹም ዘለኹም ዞም ደቀይ እወ እምበኣር ከስዛ ቅድስት ኣደ እዚኣ ፅቡቅ ጌራ ንወዳ ሃይማኖት ምስነ ምግባር ፈሪሓ እግዚኣብሔር ስለ ዝመሃረቶ እዚ ህፃን እዚ ድማ ኣዝዩ ተባእ ክርስትያን እዩ ዝነበረ ዘይፈርህ ፅኑዕ ክርስትያን እዩ ዝነበረ ዞም ደቀይ። ካብ ዕለታት ሓደ መዓልቲ በቲ ግዜ እቲ ዝነበረ እስክንድሮስ ዝበሃል ንጉስ ነበረ። እዚ ንጉስ እዚ ክርስትያን ኣይፈቱን እዩ ዝነበረ። ንክርስትያን የሳጉጎም፣ ንክርስትያን የጥፍኦም፣ ንክርስትያን ድማ ይሰቅሎም፣ ይቀትሎም፣ ይስይፎም ነበረ። ሓደ እዋን ኣብ ኣንጀቤ ናይ ኣዲ እዚ ንጉስ እዚ ሰራዊቱ ኣከቲሉ ከጥፍኦም ኣብ ዝመፀሉ ግዜ ቅዱስ እየሉጣ ንወዳን ህፃን ቂርቆስ ሒዛ ካብ ግዛኣት ሮሜ ካብ ኬልቅያ ትበሃል ኣውራጃ ተበጊሳ ናብ ጠርሴስ ተሰደት ናብ ውሓደምት እንዳኸደትን ከላ እስክንድሮስ ንሰራዊቱ ኣከቲሉ ሓዛ ይብለና ክተምልጥ ኣይከኣለትን። ሒዝዋ ድማ ኣብ ቅድሚኡ ኣምፅኡ ካሓታ ጀመረ። ስምኪ መን እዩ? ካበይ ናይ ኣዲ ዝመፃእኺ? እንታይ ኸተምልኺ እናበላ ከዋጥራ ጀመረ። ንሳ ድማ ብሓቂ ብእግዚኣብሔር ኣምላኻ ትተኣማምን ፍርሓት ዝበሃል ዘይነበራ ቅድስት ኣደ ስለ ዝነበረት ኣነ ሃገረይ ኣንጀቤን ዝበሃል ኣዲ እዩ ስመይ ድማ ክርስትያን እዩ ዘምልኹ ኣምላኽ ድማ ኢየሱስ ክርስቶስ ይብላ ብትፍኣት መስከረት ብትፍኣት ተዛረበት። እቲ ንጉስ ድማ ከታለላ ደልዩ
እዛ ኣነ ዘምልኾ ዘለኹ ኣምላኽ እንተደኣ ኣምልኪ ነዚ ኣነ ዘምልኾ ዘለኹ ኣምላኽ እንተሰግድኪ ነዚ ጣዖታት ማለት እዩ ነቲ ማርሞታት ዓይንን ከለዎም ዘይርእዩ እዝኒ ከለዎም ዘይሰምዑ ኣፍ ከለዎም ዘይዛረቡ እግሪ ከለዎም ዘይኸዱ ኢድ ከለዎም ዘይድህስሱ ብኢድ ሰብ ዝተሰርሑ ማርሞታት ከምዚ ባምቡላ ማለት ሒዞም ደቀ በቃ እዚ ኣምላኽ እዩ ነዚ ስገዲ ነዚ እንተደኣ ሰጊድኪ ኣነ ድማ ከኽብረኪ ክሽልመኪ ሽልማት ክህበኪ ኢሉ ከታለላ ጀመረ ንሳ ግን ኣይፋሉን በለት ብዛዕባ እዚ እምነት እዚ ድማ ኣፀቢቑ ክነግረካ ኣፀቢቑ ክምስክረልካ ነቲ ህፃን ወዲ ኣምፃዮ ንኡ ድማ ሕተቱ ኢላ ተወከሰቱ እሱ ድማ ሃራይ ቢሉ ንህፃን ቂርቆስ ኣፀውዎ ምስ መፀ ህፃን ቂርቆስ ኣታግሩም ፅቡቕ ህፃን እንኳ ድሃን መፃኻ ኢሉ ከተኣሻሽዎ ጀመረ እቲ ኣነ ዘምልኮ ዘለኹ ኣምላኽ እንተደኣ ኣምሌካ እንተደኣ ነዚ ጣዖት እዚ እጣን ኣጢንካ ነዚ ጣዖት እዚ ሰጊድካ ኣነ ድማ ስልማት ክህበካየ ብድሕረይ ድማ ከንግሰካየ ኢሉ ከታልሉ ጀመረ ብድሕሪ እዚ ህፃን ቂርቆስ ንፉእ ዝነበረ ኣዝዩ በሊሁ ዝነበረ ኣዲኡ ድማ ፅቡቅ ጌራ ስለዝመሃረቱ ኣነ ንእግዚኣብሔር ኣምላኸ ኣይክህድን እየ ንእግዚኣብሔር ኣምላኸ ዘምልኽ ኣነ ክርስትያን እየ ኣነ ክርስትያን እየ ኣነ ክርስትያን እየ እናበለ ብትባኣት መስከረ ነቲ ንጉስ ከይፈርሀ ነቲ ንጉስ ድማ ገሲፅዎ እስኻ ተምልኮ ዘለካ ኣምላኽ ጌጋ እዩ እዚ ጣዖታት እዮም ኣይስምዑ ኣይርዩ ኣይዛረቡ እንዳበለ ነቲ ንጉስ ገሲፅዎ ብድሕሪ እዚ ብዙሕ ሰቀያት ኣሳቀዮም ብዙሕ መከራ ኣብ ልዕልዮም ኣውረደ ብሓቂ እግዚኣብሔር ኣምላኽ ድማ ምስኦም ስለ ዝነበረ የድህኖም ነበረ የፀናንኦም የበርትኦም ነበረ ንጉስ ድማ መሊሱ እቲ ኣነ ዘምልኮ ዘለኹ ኣምላኽ እንተዘየምልክኩም ነቲ ኣነ ዝሰግደሉ ኣምላኽ እንተዘይሰጊድኩም በሉ ክንረኣየ ኢና ኢሉ ኣብ ዓብ ገንኢ ገይሩ ማይ እትዩ ሰናፍጭ ገይሩ ዘዝተፈላለዩ ሕማቅ ዝኾነ ነገራት ናብኡ ሓዋዊሱ ማይ ኣፍሊሑ እቲ ማይ ፍኽፍኽፍኽ እናበለ ድምፁ ከምዚ ነጎዳ ምሻሉ እዚ ክረምቲ ማይ ክመፅ እንከሎ በርቂ ዝገብር ነጎዳ ዝገብር እቲ ማይ ክፈልህ እንከሎ ድምፁ ከምኡ ነበረ የብለና ዞም ደቂ ኣዝዩ ዘፍርህ ነበረ ቂርቆስ ህፃን ግን ኣይፈርህን ፀኒኡ ናብ ኣምላኹ ይፅሊ ይልምን ነበረ ኣምላኹ ድማ ፀሎቱ ይሰምዕ ነበረ ብድሕሪ እዚ ንጉስ እዚ በሉ ናብዚ ሓዊ እዚ ናብዚ ማይ እዚ ከእትወኩም እየ ኢሉ ከፈራርሆም ጀምረ ኣዲኡ ቅድስ እየሉጣ ድማ ኣብዚ ግዜ እዚ ህፃን ወዳ ህፃን ቂርቆስ ሪኣ ፍርሐት ይብለና ክትፈርህ ጀመረት ህፃን ቂርቆስ ነዚ ምስ ረኣየ ናብ እግዚኣብሔር ኣምላኹ ናብ ሰማይ እንዳጠመተ ኦ ኣምላኸ ኦ ፈጣሪ እዚ ኣደይ እዚኣ ፅንዓት ሓባ ትጠራጠራ ኣላ እሞ ከምዘይ ትጠራጠር ግበራ ብርታ ሓባ ሃደራኻ ኣምላኸ እናበለ ናብ ኣምላኹ ናብ እግዚኣብሔር ኣምላኽ ፀሎት ኣብፅሐ እግዚኣብሔር ኣምላኽ ድማ ፀሎቱ ሰሚዑ ነዲኡ ንቅድስ እየሉታ ኣፅንዓ በርትአት ድማ ቅድስ እየሉታ ፅንዓት ናይ ወዳ ሪኣ ብሓቂ ነቶም ሰለስቱ ደቂቅ ኣናንያ ኣዛርያ ሚሳኤል ካብ እቶን ሓዊ ዘውፅአ ኣምላኽ መላእኹ ሊኢኹ ዘድሓኖም ንኣናውን እግዚኣብሔር ከድህነና እዩ ኣይትፍሪ ዓደይ እናበለ ከፀናና ከበራታ ጀሚሩ ንሳውን ዝወደይ ብሓቂ ንስኻ ኣቦይኻ እናበለት ክተመስግኖ ጀመርት ብድሕሪ እዚ ንጉስ በቲ ኩነታቶም ሓሪቁ ተናዲዱ ስለዝነበረ ንቅድስ እየሉጣን ንህፃን ቂርቆስን ሒዙ ናብተይ ማይ ዝፈልህ ዝነበረ ናብኡ ደርበዮም እግዚኣብሔር ኣምላኽ ድማ መልኣኩ ቅዱስ ገብርኤል
نتي قدوس ملاك قدوس جبريل اخو كابتي زفل زقاصل زنبره بتختخ زبل زنبره زفل زنبره ماي كابو عادي نو نغزي اجر دما مسغنو بحقي ازي قدوس حصان قرقص دما بزو تامرات يغبر نبره غزي ابيهر مسو نبره يبلن بصنعات امنوتو دما كابتم قدوسان حصانات سمسكرلو كابوم حدكون زوم دقي ወዞም ደቀ ካብዚ ታሪክ ንምሃሩ ብዙ ነገር ይው አው በእምነትና ከንጸን እዝግባና ዞም ደቀ ከም ህፃን ቂርቆስ ሪኹም ወዞም ደቀ አዝዩ ብርቱ እዚ ነበር ህፃንን ከሉ ንእሽተይን ከሉ ንግዚ አብሔር አምላክ ዘምል ንዲኡ ዘፍቅር ብዛው ሃይማኖት ድማ ብዙ ግባ ዝፈልጥ እስተምሃረ ነበር ዞም ደቀ አው አነ ንስኻትኩም አቤተ ክርስቲያን ዝምህሩና መምህራን ታሪክ ይሁን ቃለ እግዚአብሔር ይሁን መዝሙር ይሁን ብዝግባ ከነጽን ክንሰምን ይዘለና ዞም ደቀይው ከምህፃን ቅቆስ ተብአት ክንከውን ይዘለና ንፍአት ክንከውን ይዝግባና ብርቱአት ክንከውን ይዝግባና ከምህፃን ቅቆስ አብ ጊዜ ጭንቂ አብ ጊዜ መከራ ናብ አምላኩና በእግዚአብሔር አምላክ ጸሎት ዘብጸህ አነን ንስኻትኩምን ጸሎተኛ ታትከንከውን ይዝግባና ንጎ ከንተስን ከለና ካብድቃስና ኦ አምላኺ ሰላም ተደርካ ሰላም አወለኒ እናበልና ምሸት ከንድቅስ ከለና ድማ ሰላም ዘው አልካ ሰላም ህድረኒ አምላኺ እናበልና ጸሎት ከንገብር ጸሎት ከነበጽ ይዝግባና ዞም ደቀይ ወ ናይ ህፃን ቅርቆስ አመታዊ ክብረ በዓል አብ አመት ክልተ ጊዜ ይዝክበር ዞም ደቀይ እት ሐደ አሰርተ ሐሙሽተ ጥሪ ኸውንን ከሎ እት ቃል አይደማ ንስ ቅዱስ ገብርኤል ሊቀ መላእክት ከሙ ድማ ቅዱስ ኢየሉጣ ሕፃን ቅርቆስን ወ ሐምለ አሰርተ ትሽዓተ ይኽበር ዞም ደቀ ወርሃዊ በዓል ናይ ቅዱስ ቅርቆስ ድማ ወርህ መጽ እለት አሰርተ ሐሙሽተ ዝኽበር አብይ በዓል ዞም ደቀ በሉ ንሎም አንተ ዞም ደቀ ቢዚ አኽለና ስማና አዩ ቃል አብልብን አይሄድረና እግዚአብሔር ከምት ህፃን ቅርቆስ በሃይማኖቱ ጸኒኡ ንእግዚአብሔር ዘስመረ አነን ስኻትኩም ድማ ከሙ ጽኑአት ዘይንፈር ንእግዚአብሔር ነመልክ ክንከውን እግዚአብሔር አምላክ ምስትዋል ያድለና ጸግብ ይብዛልና ዞም ደቀ በሉ እግዚአብሔር ይባርኩም ሰላም ቀን ይግበረልና ሰላም ይራኸዘልና ደሃንኩኑ ብርኳ ዞም ደቀ ብርኳ ጸኒሁም ህፃናት ከመን የሩ በደምና ብዙህ መንፈሳው ፍልጠት ከሲኩን ኩትኮኑ ተስፋ ይገበር ብዝመጽ በኻል መደባት ትክሳም ንራኸብ ሰላም ቅነ